ካልأይቲ መልእኽቲ ዮሃንስ ካብቲ ሽማግሌ ናብታ ሕሪት እምቤተይን ናብቶም ኣነ ብሓቂ ዘፍቅሮም ደቃን ኣነ በይነይ ዘይኮንኩስ እቶም ነታ ሓቂ ዝፈልጥዋ ዘበሉ ኩላቶም ድማ ዘይፍቅርዎም ስለ እታ ኣባና ዘላ ንዘለዓለም ከኣምሳና እትነብር ሓቂ ኢልና ነፍቅሮም ዘሎና ካብ እግዚአብሔር ኣቦናን ካብ ኢየሱስ ክርስቶስ ወዱ ነቦን ጸጋን ምሕረትን ሰላምን ብሓቅን ብፍቅርን ምሳና ኸውን እዩ ሓያሉ ካብ ደቅኺ ከምቲ ካብ ኣቦት ተቐበልናዮ ትእዛዝ ኮይኖም ብሓቂ ዝመላለሱ ስለ ዝረኸብኩ ብዙሕ ሕጎስ ኣለኹ ሕጂ ድማ እምቤተይ እቲ ካብ መጀመርታ ዝነበረና እምበር ሓድሽ ትእዛዝ ከም ዝጸሓፍኩልኩ ዘይኮነስ ንሓድሕድና ክንፋቐር እልምነካ ኣለኹ ከምቲ ትእዛዛቱ ጌርና ክንመላለስ እታ ፍቕሪ እዚኣ እያ ብኣ ክትመላለሱ ከምቲ ካብ መጀመርታ ዝሰማዕኩሞ እቲ ትእዛዝ እቲ እዚ እዩ ኢየሱስ ክርስቶስ ብስጋ ከም ዝመጸ ዘይእመኑ ብዙሓት መስሓቲ ናብ ዓለም ወፂኦም ኣለዉ እቲ መስሓትን እቲ ጸረ ክርስቶስን እዚ እዩ ሙሉእ ዓስቢ ክትቅበሉ እምበር ነቲ ዝጸዓርነሉ ምእንቲ ከይተጥፍእዎ ርእስኩም ሓልዉ እቲ ጎቦ ዘብል ብምህሮ ክርስቶስ እውን ዘይጸንዕሲ ኣምላኽ የብሉን እቲ ኣብቲ ምህሮ ዝጸንዕ ንሱ ኣቦን ወድን ኣለዎ ዝኾነ ይኹን ናባኻትኩም እንተመጸ እሞ ነዚ ምህሮ እዚ እንተ ዘየምጽአ ኣብ ቤትኩም ኣይትቀበልዎ ሰላሙን ኣይትበልዎ እቲ ሰላም ዚብሎስ ኣብቲ እኩይ ግብሩ ሓቢርዎ እዩ ናባኻትኩም ዝጽሕፎ ብዙሕ ነገር ነይሩ ንኽነሱ ብወረቐትን ብቐለምን ክጽሕፎ ኣይፈተኹን ግናኻ ሓጎሰይ ምእንቲ ክምላእሲ ናባኻትኩም ክመጽእ እሞ ኣፍ ንኣፍ ክዛረበኩም ተስፋ እገብር ኣለኹ ደቂ እታ ሕሪት ሓብትኺ ሰላም ይብሉኺ ኣለዉ